ምትእትታው መንግስቲ ኣሜሪካ። ኣሜሪካውያን ኣብ ጉላዕን ኣስመራን። ከምቲ ኣቐዲሙ ተገሊጹ ዘሎ፣ ኣብ መፋርቕ 1941 ፊልድ ማርሻል ሮመል ኣብ ሰሜን ኣፍሪቃ ዓበይቲ ዓወታት ምስ ኣመዝገበ፣ መንግስቲ ብሪጣንያን ሰብ ኪዳናን ነቲ ኣብ ግብጺ ዝነበረ ወተሃደራዊ ትካላቶም ናብ ኤርትራ ከግዕዙ ወሰኑ። ኤርትራ ካብ ፍልስጤም፣ ሱዳንን ኬንያን ዝተመርጸትሉ ምኽንያት፣ ካብ ደብዳብ ነፈርቲ ጀርመናውያን ርሕቕቲ ስለ ዝነበረት፣ ካብ መትረብ ስዊዝ ብዙሕ ራሕቂ ስለ ዘይነበራ፣ ብዘመናዊ ወደብን ምሉእ ውሽጣዊ ናይ መጓዓዝያ መስመራትን ዘይትጽገም ብምንባራ፣ ክሊማኣ ንኣውሮጳውያን ምቹእ ምንባሩን ድሉውን ክብ ዝበለ ክእለት ዝደለበ ሓይሊ ዕዮ እውን ስለ ዝነበራን እዩ። እቲ ብ1939 ዝጀመረ ኲናት ዓለም ሳልሳይ ዓመቱ ሒዙ እዩ ዝነበረ። ናይ ጀርመን ሓይልታት ውግእ ንግብጺ ሒዞም፣ መትረብ ስዌዝ ሰጊሮም፣ ንበዓል ቱርኪ፣ ዒራቕን ኢራንን እንተዝቆጻጸሩ፣ ንብሪጣንያን ሰብ ኪዳናን ካብቲ ምስ ህንድን ቺናን ዘራኽቦም ዝነበረ መስመር ምቖረጾም ጥራይ ዘይኮነ፣ ንሕብረት ሶቭየት ብደቡብ ብምጥቃዕ ምተቖጻጸራ ነይሩ። እዚ ንናይ ኪዳን ሓይልታት ኣዝዩ ሓደገኛ፣ ናብ ስዕረት ከውድቖ ዝኽእልን ስለ ዝነበረ እምበኣር፣ እቲ ኣብ ሰሜን ኣፍሪቃ ዝነበረ ውግእ ኣብቲ ግዜ እቲ ወሳኒ ነበረ። ኤርትራ ከም ደጀን ናይዚ ወሳኒ ግጥም እዚ ምምራጻ ኸኣ ንስትራቴጂካዊ ኣገዳስነታ የረጋግጽ። ዛጊት ሕቡራት መንግስታት ኣሜሪካ ኣብቲ ኲናት እትውቲ ነበረትን። ሂትለር ሓይልታቱን ዝቖመሩ ኣጽዋር ውግእን ኣብ ኣውሮጳ ፈንዩ ሃገር ድሕሪ ሃገር ክሕዝ እንከሎ፣ ካብ ምዕራባውያን ሃገራት ብሪጣንያ ጥራይ እያ ትምክቶ ዝነበረት። ሕብረት ሶቭየት ባዕላ ኣብ 1939 ምስ ሂትለር ናይ ዘይምጥቕቓዕ ውዕል ፈሪማ ስለ ዝነበረት፣ ክሳብ እቲ ሂትለር ውዕል ኣፍሪሱ ብሰነ 1941 ዘጥቅዓ ኣብቲ ኲናት ኣይኣተወትን። እዚ ኩሉ እናኾነ እንከሎ፣ ባይቶ ኣሜሪካ ኣብቲ ኲናት ኢድ ናይ ዘይምእታው ሜላ ይኽተል ብምንባሩ፣ ኣንጻር ድሌት ፕረዚደንት ፍራንክሊን ሩዝቨልት፣ እታ ሃገር ብናይ ርሑቕ ተዓዛብነት ጥራይ ኣስቂጣ ጸንሐት። ሓይሊ ጀርመን እናበርትዐ፣ መጻኢ ዕድል ሓይልታት ኪዳን ከኣ እናስግአ ምስ መጸ ግን፣ ኣሜሪካ ነቲ ናይ ተነጽሎ ሜላኣ ኣቋሪጻ፣ ንሓይልታት ኪዳን ብሓፈሻ፣ ንብሪጣንያ ከኣ ብፍላይ ንናይ ንዋት ደገፍ ክትህብ ወሰነት። እዚ ብስም ልቓሕ ክራይ ድንጋጌ ተባሂሉ ዝፍለጥ ናይ ባይቶ ኣሜሪካ ውሳነ፣ ንናይ ኣሜሪካ ፕረሲደንት ኣዝዩ ሰፊሕ ስልጣን ዝህብ ነበረ። በዚ መሰረት፣ እቲ ኣሜሪካዊ ፕረሲደንት ንምክልኻል ሕቡራት መንግስታት ኣሜሪካ ኣገዳሲ እዩ ንዝብሎ ዝኾነ ሃገር ናይ ኲናት ንዋት ንኽሰርሓሉ ስልጣን ተዋህቦ። ኣድላዪ ኮይኑ ምስ ዝረኽቦ ኸኣ፣ ነቲ ንዋት ብዘይ ዋጋ ንኽዕድሎ ወይ ነቲ ዕዳ ንኽስርዞ ዘኽእሎ ነበረ። እዚ ድንጋጌ እዚ ብ8 ግንቦት 1941 ምስ ተሓገገ፣ ብሪጣንያ 7 ቢልዮን ዶላር ኣሜሪካ ዘውጽእ ብረት፣ ታንክታት፣ ቦምባታትን ነፈርትን ካብ ሕቡራት መንግስታት ኣሜሪካ ረኸበት። ሕብረት ሶቭየት እውን ጸኒሓ ሓደ ዓቢ እጃም ተቐበለት። ናይ ኣሜሪካ ሓገዝ ንብሪጣንያ ግን በዚ ጥራይ ደው ኣይበለን። ብ19 ሕዳር 1941 ኣብ ሚኒስትሪ ኲናት ኣሜሪካ ኣብ ዝተገብረ ምስጢራዊ ኣኼባ፣ ኣሜሪካ ኣብ ጉራዕ ማዕርፎ ነፈርቲ ክትምስርት ወሰነት። ናይ ሮሜል ሰራዊት ንሊብያ ተቖጻጺሩ ንውሽጢ ግብጺ ደፊኡ እኳ እንተነበረ፣ ብናይ ብሪጣንያ ሓይሊ ኣየር ተዓጊቱ ነይሩ እዩ። ግን ነፈርቲ ብሪጣንያ ብብዝሒ እናተሃርማ ይበላሸዋ ስለ ዝነበራ፣ ብቕልጡፍ ተዓርየን ከይዳናጎያ ከም ብሓድሽ ኣብ ኣገልግሎት ክውዕላሉ ዝኽእላ ጽኑዕ ደጀን ስለ ዘድለየ፣ ጉራዕ ተመርጸ። ኣብ ልዕሊ እዚ፣ ሓደ ናይ ሓይሊ ባሕሪ ደጀን ኣብ ምጽዋዕ፣ ዝተፈላለዩ ወተሃደራዊ ትካላት ድማ ኣብ ጊንዳዕ፣ ደንጎሎን ኣስመራን ንኽትከል ስለ ዝተወሰነ፣ መንግስቲ ኣሜሪካ ነዚ ዝትግብሩ ክኢላታትን ካልኦት ሰራሕተኛታትን ክትልእኽ ተዳለወት። እዚ ኩሉ ኣብ ትሕቲ እቲ መንግስታት ኣሜሪካን ብሪጣንያን ዝኣተውኦ ናይ ልቓሕ ክራይ ውዑል ዝተመስረተ ብምንባሩ፣ ብመሰረት እቲ ድንጋገ ኤርትራ ንምክልኻል ሕቡራት መንግስታት ኣሜሪካ ኣገዳሲት ኮይና ነይራ ማለት እዩ። እቲ ናይ ጉራዕ ውጥን ፕሮጀክት 19 ዝብል ኣዝዩ ምስጢራዊ ዝኾነ ስም ተዋሂብዎ፣ ንናይ ዳግላስ ናይ ነፈርቲ ኮርፖሬሽንን ንናይ ጆንሰን ድሬክ ኤንድ ፓይፐር ኢንኮርፖሬትድ ዝተባህለ ዓበይቲ ኣሜሪካውያን ትካላት ተዓደለ። ብቕልጡፍ 120 ኣሜሪካውያን መሃንድሳት ተመሪጾም ኣብ ኒውዮርክ ተኣከቡ። ንዕኦም ዘሰንዩ ድማ 20 ሓኻይም፣ 24 ነርሳት፣ ኣቕሽሽቲ፣ ናይ ስኒ ሓኻይም፣ ሰራሕቲ መግቢ፣ ሰንከትቲ ሕብስትን ቀምቀምቲ ጸጉሪ ርእስን ሰፈይቲ ክዳንን ከይተረፈ ተዳለዉ። ገለ መዓልታት ድሕሪ እዚ፣ ናይ ጃፓን ሓይሊ ኣየር ፐርል ሃርበር ንእትበሃል ኣብ ሃዋይ ዝነበረት ናይ ኣሜሪካ ናይ ሓይሊ ባሕሪ ደጀን ስለ ዝደብደባ፣ ኣሜሪካ ብወግዒ ቅድም ኣንጻር ጃፓን ብ8 ታሕሳስ፣ ጸኒሓ ድማ ኣንጻር ጀርመንን ኢጣልያን ብ11 ታሕሳስ 1941 ኲናት ኣወጀት። ካብዚ ግዜ እዚ ጀሚራ ኸኣ ነቲ ኣብ ኤርትራ ወጢናቶ ዝነበረት ትካላት ኣቀላጠፈቶ። ኣብ ዝሰዓበ ክልተ ዓመት፣ ጉራዕ ናብ ሓንቲ ዓባይ ናይ ነፈርቲ መዐረይትን መገጣጠሚትን ማእከል ተቐየረት። 21 ሰነ 1942፣ ሓይልታት ውግእ ጀርመን ንጦብሩቕ ሒዞም ውሽጢ ግብጺ ምስ ኣተዉ፣ ምጽዋዕ እታ እንኮ መተኣማመኒት ወደብ ናይ ሓይልታት ቃል ኪዳን ኣብ መላእ ማእከላይ ምብራቕ ኮነት። እቲ ናይ ኣሜሪካ ትካላት ክሳብ ክንደይ ሰፊሑ ከም ዝነበረ፣ ብቑጽሪ ናይቶም ኣብቲ ስራሕ ተዋፊሮም ዝነበሩ ሰራሕተኛታት ንርዳእ። ብ1 ሓምለ 1942፣ ካብ ኣሜሪካውያን ጥራይ 58 ወተሃደራዊ መኮንናትን 911 ሲቪል ሰራሕተኛታትን ኣብ ኤርትራ ነበሩ። ኣብ ልዕሊ እዚኣቶም 3434 ኢጣልያውያን፣ 5010 ደቀባት ኤርትራውያን፣ 10 ከኣ ካልኦት ነበሩ። ኣብ ጉራዕ ጥራይ 13,000 ሰብ ዝሕዝ ገዛውትን ናይ መዘናግዒ ቦታታትን፣ 250,000 ጋሎን ነዳዲ ዘዕቁር ጋብላታት፣ ብዓሰርተታት ዝቑጸራ ነፈርቲ ዝዕርያሉ ገፋሕቲ ኣብያተ ዕዮን ተሰርሐ። ብ8 ሕዳር 1942፣ ሮሜል ኣብ ሰሜን ኣፍሪቃ ተሳዒሩ እቲ ዞባ ብሓይልታት ኪዳን ክተሓዝ እንከሎ፣ ኣብ ምጽዋዕ ሽዱሽተ ዓበይቲ መራኽብ፣ ሓደ ግዙፍ ተንሳፋፊ ዕፍርን 100 ዝኾና ናይ እንግሊዝ መጠነ ንኡስ ናይ ውግእ መራኽብን ተዓርየን ነይረን። እቲ ናይ ሰሜን ኣፍሪቃ ኲናት ምስ ኣብቅዐ ግን፣ ኤርትራ እውን ከም ደጀን ኣገዳስነታ ሃሰሰ። እቲ ትካላት ፈሪሱ ድማ ኣሜሪካውያን መኮንናትን ሰራሕተኛታትን ናብ ዓዶምን ናብ ካልእ ናይ ኲናት ቦታታትን ወጹ። እቲ ከይተማልእዎ ዝኸዱ ንብረትን ከም ሆስፒታልን መኽዘንን ዝኣመሰለ ኣባይትን ብኸመይ ብምምሕዳር እንግሊዝ ከም ዝዓነወ ጸኒሕና ክንርኢ ኢና። ከምዚ ክበሃል እንከሎ ግን፣ ብዓይንን ረብሓን ኣሜሪካውያን ስትራተጂያውነት ኤርትራ ኣብቂዑ ነይሩ ማለት ኣይኮነን። ብ26 ጥሪ 1943፣ ናይ መንግስቲ ኣሜሪካ ናይ ውግእ ሚኒስትሪ ኣብ ኣስመራ ሓደ ናይ ራድዮ መራኸብን ምልክትን ማዕከን ክስረት ዝኽእል ብዛዕባ ምዃኑ መጽናዕቲ ክገብር ወሰነ። ኣብ ምውዳእ ወርሒ ሚያዝያ ናይቲ ዓመት እቲ፣ ሸውዓተ ኣሜሪካውያን ክኢላታት ኣብ ሬድዮ ማሪናዮ ሰፊሮም መጽናዕቶምን ፈተነታቶምን ጀመሩ። ኣቐዲሙ፣ ሬድዮ ማሪና ከም ናይ መንግስቲ ኢጣልያ ናይ ሓይሊ ባሕሪ መራኸቢ የገልግል ነይሩ እዩ። ብግንቦት 1943፣ እቶም ክኢላታት ኣንቴናታቶም ዘርጊሖም ናይ መጀመርታ ርክቦም ምስ ዋሽንግተን ገበሩ። ኣስመራ፣ ሰሜን ካብ ቅናት ምድርን ኣብ 1600 ጫማ ጽፍሒ ባሕርን ዝተደኮነት ከተማ ብምዃና፣ ዝርጋሐን ንጹርነትን ናይቲ ዝተገብረ ናይ ሬድዮ ርክብ ንኣሜሪካውያን ኣሐጎሶም። ብወርሒ ታሕሳስ 1943 ከኣ፣ ኣርባዕተ መኮንናትን 50 ዕሉማት ወተሃደራትን ብምስዳድ፣ ንሬድዮ ማሪና ጸኒሖም ከኣ ንመዓስከር ቃኘው ናብ ዓቢ መደበር ቀየርዎ። እቲ ብ1977 ዘብቅዐ ምምስራት ኣሜሪካውያን ኣብ መደበር ቃኘው እምበኣር፣ ካብዚ ግዜ እዚ ይጅምር። ኣብ ታሪኽን መጻኢ ዕድልን ኤርትራ ተራ ስለ ዝተጻወተ ኸኣ ኣገዳሲ ፍጻሜ እዩ ነይሩ። ኩነታት መንግስቲ ኢትዮጵያ። 1941 ሃፀይ ሃይለ ስላሴ ብሓይልታት ውግእ ብሪጣንያ ተሓጊዞም ኣዲስ ኣበባ ምስ ኣተዉ፣ ቀልጢፎም ሙሉእ ስልጣን ኣይጨበጡን። ከም ዕውቲ ሓይሊ ኣብ ልዕሊ ህላወ መግዛእቲ ኢጣልያ ኣብ ኤርትራ፣ ኢትዮጵያን ሶማልን ብሪጣንያ ባዕላ ነቲ ዞባ ክትቆጻጸሮ ስለ ዝደለየት፣ ኣብቲ ፈለማ ንሃይለ ስላሴ ስልጣን ክተረክቦም ሓሳብ ኣይነበራን። ኣብዚ ጉዳይ እዚ ሽሕ እኳ ናይ ብሪጣንያ ቀዳማይ ሚኒስተር ዊንስተን ቸርችልን ናይ ወጻኢ ጉዳይ ሚኒስተሩ ኣንቶኒ ኤደንን ተደናገጽቲ ሃይለ ስላሴ እንተነበሩ፣ እቶም መራሕቲ ውግእን ናይ ግዝኣት መኮንናትን ግን ዝተፈለየ ኣረኣእያ ነበሮም። ኣብ መንጎኦም ግዝኣት ብሪጣንያ ንሱዳን፣ ኢትዮጵያ፣ ኤርትራን መላእ ሶማልን ኣጠቓሊሉ ምስ ምብራቕ ኣፍሪቃ ማለት ምስ በዓል ኬንያ፣ ኡጋንዳ፣ ታንጋኒካን ክጽንበር ዝብህጉ ነበሩ። ስለዚ ሃይለ ስላሴ ሃገሮም ተመሊሶም ናይ ቀደም ስልጣኖም ክጭብጡ ምስ ሃቀኑ ተቃወምዎም፣ ኧረ ከልከልዎም እውን። ንኣብነት ጆን ስፔንሰር ዝተባህለ ኣማኻሪ ሃይለ ስላሴ ዝነበረ ኣሜሪካዊ ከም ዝገልጾ፣ ሰሙን ድሕሪ ናብ ኣዲስ ኣበባ ምእታዎም እቶም ንጉስ ንሸውዓተ ሚኒስተራት መሪጾም ስርሖም ክጅምሩ ምስ ተዳለዉ፣ ከም በዓል ስልጣን ከም ዘይፈልጦምን ከም ዘይቅበሎምን ብሪጌደር ላይስ ዝበሃል እንግሊዛዊ ናይ ፖለቲካ ሓላፊ ገለጸሎም። ሃይለ ስላሴ ነዚ ከፍሽል ይኽእል እዩ ዝበልዎ ሕጋዊ ክትዓት እኳ እንተቕረቡ፣ ዝሰምዖም ሰኣኑ። በንጻሩ እኳ ደኣ ኣብ ሎንዶን ዝተኣከቡ መራሕቲ ኲናት ብሪጣንያ፣ ሰበ ስልጣን ኢትዮጵያ ንኹሉ ውሽጣውን ናይ ግዳምን ጉዳያት ናይቲ ሃገር ብዘይ ምኽሪ መንግስቲ ብሪጣንያ ንኸይፍጸም ዝእዝዝ መልእኽቲ ናብ በዓል ሰር ፊሊፕ ሚቸል ብሪጌደር ላሽን ወታደራውያን መኮንናት ኣብ ኢትዮጵያ ምዃኖም እዩ ኣመሓላለፉ። በዚ ከይተወሰነ እቲ ትእዛዝ መንግስቲ ብሪጣንያ ንዝኾነ ክፋል ኢትዮጵያ ኣብ ትሕቲ ቁጽጽራ ከተእቱ ከም እትኽእል፣ ብዘይ ፍቓድ መንግስቲ ብሪጣንያ ሃይለ ስላሴ ዝኾነ ወታደራዊ ስርሒት ከካይዱ ከም ዘይክእሉ፣ ስልጣን ናይ ግብሪ፣ መንግስታዊ ወጻእን ኩሉ መራኸቢታትን ኣብ ትሕቲ ቁጽጽር ብሪጣንያ ከም ዝኣተወ ኣፍለጠ። ብለውጢ ናይዚ ኩሉ ሃይለ ስላሴ ናይ ገንዘብ ሓገዝ ክግበረሎም፣ እንግሊዛውያን ኣማኸርቲ ከኣ ክወሃብዎም ምዃኖም እቲ መምርሒ ኣመልከተ። ሃይለ ስላሴ እምበኣር ጥብቂ ቁጽጽር ተገብረሎም። ኩሉ ናይ ወጻኢ መራኸቢታቶም ብሳንሱራት እንግሊዝ ይምመ ስለ ዝነበረ ከኣ ጥርዓኖም ብስቱር ናብ ቸርችል ኣብጽሑ። እቲ ጉዳይ ብናይ ብሪጣንያ ናይ ሚኒስተራት ቤት ምኽሪ ምስ ተመርመረ፣ ሓደ ብስም ኣንግሎ ኢትዮጵያ ስምምዕን ወታደራዊ ውዕልን ዝፍለጥ ሰነድ ብ31 ጥሪ 1942 ተፈረመ። ሽሕ እኳ እቲ ሰነድ ብሪጣንያ ናጽነት ኢትዮጵያ ክትፈልጥን ክትቅበልን ምዃና እንተረጋገጸ፣ ነቲ ኣብ ጥርዓን ዘብጽሐ ኩነታት እታ ሃገር ግን ምቅያር ኣይገበረሉን። ሃይለ ስላሴ ብሪጣንያውያን ኣማኸርቲ፣ ናይ ፖሊስ ኣዛዚ፣ ተቖጻጸርትን ዳኛታትን ክሸሙ ተቐሰቡ። ናይ ብሪጣንያ ኣምባሳደር ኣብ ኢትዮጵያ ኣብ ልዕሊ ካልኦት ኣምባሳደራት ቀዳምነት ክህልዎ እውን ተወሰነ። ኣዲስ ኣበባ ኣብ ትሕቲ ቀጥታዊ ጽልዋን ቁጽጽርን ብሪጣንያ ኣተወት። መንግስቲ ብሪጣንያ የድሊ እዩ ዝበለቶ ወታደራዊ ሓይሊ ኣብ ኢትዮጵያ ንኽተቐምጥ መሰል ተዋህባ። ንኦጋዴን ጥራይ ዘይኮነ፣ ነቲ ምስ ሶማልያ ዘዳውብ ዶብ ኢትዮጵያ እውን ኣብ ትሕቲ ምሉእ ቁጽጽራ ኣእተወቶ። ወታደራት ብሪጣንያ ከም ድሌቶም ናብ ኢትዮጵያ ክኣትዉን ብኡ ክሓልፉን ተፈቕደ። ካብኡ ዝወጻ ነፈርቲ፣ ወታደራዊ ይኹና ሲቪል፣ ናይ ብሪጣንያ ጥራይ ክኾና ተወሰነ። ኣብ ውሽጢ ኢትዮጵያ ዝነበረ ኢጣልያ ዝገደፈቶ ንብረት ብምሉኡ ኣብ ኢድ ብሪጣንያ ኣተወ። ናይ ሬድዮ መደበር፣ ናይ ስልኪ ስርዓት መራኸብን ባቡር ምድርን እውን ብተመሳሳሊ መገዲ ተወስደ። ኣብ ልዕሊ እዚ ኩሉ ኣብ ኢትዮጵያ ዝሰርሕ ዝነበረ ናይ ማርያ ቴሬዛ ዶላር ተሪፉ፣ ናይ ምብራቕ ኣፍሪቃ ሽልን ጥራይ ከም ዝዘውር ተገብረ። ብሓጺሩ፣ ኣብ ምጅማር 1942 ኢትዮጵያ ከም ኤርትራ ካብ ጸላኢ ዝተታሕዘት መሬት ተቖጺራ፣ ጽግዕተኛ መንግስቲ ብሪጣንያ ኮነት። ሃፀይ ሃይለ ስላሴ ነቲ ስምምዕ እቲ ብኢደ ዋኒኖም ከይስርዙ ፍርሒ ወራር እንግሊዝ ንገለ ካብ ግዝኣቶም ነበሮም። ይኹን እምበር፣ በዚ ኣገባብ እዚ ተቐይዶም ክነብሩ ድሌትን ሓሳብን ስለ ዘይነበሮም፣ በብግዜኡ ናይ ገዛእ ርእሶም መደባት ንብሪጣንያ ምቕራብ ኣየቋረጹን። ንመጻኢ ይኾነኒ ዝበልዎ ጠለባት ኣሕሊፎም ካብ ምጽናሕ እውን ኣይተቖጠቡን። ንኣብነት፣ ካብ ሚያዝያን ሰነን 1942 ሓይልታት ኢትዮጵያን ብሪጣንያን ንጅቡቲ ብሓይሊ ንኽሕዙ ሃይለ ስላሴ ኣመሙ። ኣዘዝቲ ብሪጣንያ ጅቡቲ ኣዝያ ዝተጠናኸረት ዕርዲ ምንባራ ብምሕባር፣ ኣብ ትሕቲ ፈረንሳ ንኽትጸንሕ ከም ዝምረጽ ሓበርዎም። ኣብዚ ግዜ እዚ ፈረንሳ ባዕላ ብጀርመን ተታሒዛ፣ እቲ ኣብ ፈረንሳ ዝነበረ ፈረንሳዊ ናይ ቪሺ መንግስቲ ድማ ተሓባባሪ መንግስቲ ጀርመን ኮይኑ ነበረ። በረኣእያ መንግስቲ ኢትዮጵያ ንጅቡቲ ምሓዝ ብተዘዋዋሪ መገዲ ሓይሊ መንግስቲ ቪሺን ጀርመንን ምድኻም ስለ ዝነበረ፣ ሃይለ ስላሴ ወተሃደራቶም ኣኽቲቶም ንጅቡቲ ክሕዙ፣ ከምቲ ዝተባህለ ጽንዕቲ ዕርዲ እንተኾይና ድማ ብሓይሊ ብሪጣንያ ክሕዙ ደጊሞም ሓተቱ። ብመሰረት ሓበሬታ ብሪጣንያዊ ጀነራል ፕላት፣ 600 ፈረንሳውያን፣ 1200 ደቂ ማላጋስን ሴኔጋልን ወተሃደራት ካብ ወደብ ጅቡቲ ክሳብ ወደብ ዛይላ ተዘርጊሖም ነይሮም። ብሪጣንያ ስለ ዘይተቐበለቶ፣ እዚ ሕቶ እዚ ፈሸለ። ሃይለ ስላሴ ንጅቡትን ዛይላን ክጠልብወን እውን ፋልማዮም ኣይነበረን። ካብ 1920ታት ወራሲ ዓራት ዘውዲ ኢትዮጵያ ካብ ዝነበሩሉ እዋን እዮም ጀሚሮም። ይኹን እምበር፣ እታ ንጅቡቲ ዝሃነጸት ፈረንሳ ካብቲ ወደብ ጥራይ ዘይኮነ፣ ካብቲ ካብ ጅቡቲ ንኣዲስ ኣበባ ዝዝርጋሕ መገዲ ባቡር እውን ክብ ዝበለ እቶት ትረክብ ብምንባራ፣ ንጅቡቲ ዝቃጸጽ ካልእ ወደብ ኣብ ዛይላ ክስራሕ ድሌት ኣይነበራን። በዚ ድማ ንጠለብ ሃይለ ስላሴ ትነጽጎ ነበረት። ኣብ ዝሓለፈ ምዕራፍ ከም ዝረኣናዮ፣ ኢትዮጵያ ኣብ ከምዚ ዝኣመሰለ ኩነታት እንከላ እያ ንኤርትራ ብዝያዳ ካብ 1942 ክትጠልባ ዝጀመረት። ብሪጣንያ ብወገና ንኤርትራ ብምልእታ እኳ ይኹን እምበር፣ ንገለ ክፋላ ንኢትዮጵያ ናይ ምሃብ ሓሳባት ከም ዝነበራ እውን ርኢና ነይርና። ናይቲ እዋን ዝዓበየ ዕላምኦም ግን ንኦጋዴን እትሕውስ ዓባይ ሶማልያ ምምስራት ስለ ዝነበረ፣ እንግሊዝ ነቲ ናይ ኤርትራ መደቦም ንግዜኡ ዓቂቦምን ብምስጢር ሒዞምን ጸንሑ። ስፔንሰር ከም ዝገለጾ፣ ንኦጋዴን ኣብ ትሕቲ ምሉእ ቁጽጽሮም ኣእትዮም ካብ ዝኾነ ጽልዋ ሃይለ ስላሴ ብምክልኻል፣ ንኢትዮጵያ ኣብ መዋጥር ኣእተውዋ። ካብ ኤርትራን ኦጋዴንን ንመነን ከም ትመርጽ ከኣ ሓርበታ። በዚ ጥራይ ዘይኮነ፣ ሃይለ ስላሴ ብኻልእ ጉዳያት እውን ኣይደቀሱን። ሰለስተ ተወሰኽቲ ነገራት ከኣ ደለዩ። ቀዳማይ፣ ነቲ ኣብ ትሕቲ ጽግዕተኝነት ብሪጣንያ ዘእተውዎ ስምምዕ ምስራዝ። ካልኣይ፣ ናይ ምብራቕ ኣፍሪቃ ሽልን ሰሪዞም ብናይ ገዛእ ርእሶም ገንዘብ ምትካእ። ሳልሳይ፣ ካብ ትሕዞ ብሪጣንያ ክላቐቕ ዝኽእል ወተሃደራዊ ሓገዝ ምርካብ። ነዚ ኩሉ ኸኣ ካብታ ናይ ተነጽሎ ሜላ ኣቋሪጻ ኣካል ናይ ኪዳን ሓይልታት ኮይና ዝነበረት ሕቡራት መንግስታት ኣሜሪካ ንኽረኽቡ ናብኣ ገጾም ተቓመቱ። መሰረት ዝምድና ኣሜሪካን ኢትዮጵያን። ብ11 ለካቲት 1943 ሓደ ብጀነራል ማክስዌል ዝተባህለ ኣሜሪካዊ ወተሃደራዊ መኮነን ዝምራሕ ክብ ዝበለ ልኡኽ መንግስቲ ኣሜሪካ ናብ ኣዲስ ኣበባ ኣትዩ ምስ ሃይለ ስላሴ ተራኸበ። ቅድሚኡ መንግስቲ ብሪጣንያ ንኹሉ ናይ ሃይለ ስላሴ ርክባት ምስ ወጻኢ ዓጽያቶ ስለ ዝነበረት፣ ከምኡ ዝኣመሰለ ቅሉዕ ርክብ ምግባር ዝከኣል ኣይነበረን። ኣብቲ ርክብ ኣብ ኣስመራ ናይ ኣሜሪካ ቆንስል ኢ ታልቦት ስሚዝ እውን ተረኽበ። ሃይለ ስላሴ ኣብቲ ኣኼባ ልዙብ ዘረባ ጥራይ ተዛሪቦም እኳ እንተወጹ፣ ቀጺሎም ኣብ ዘስዓብዎ መዘክር ግን ንመንግስቲ ብሪጣንያ ካብ 11 ብዘይውሕድ ነጥብታት ወንጀልዋ። ኢትዮጵያ ናይ ንግድን ሕርሻዊ ምዕባለን ዕድላት ከም ዝተዓጽዋ፣ ብሪጣንያ ንብረት ኢጣልያን ኢትዮጵያን ከም ድሌታ ትራሲ ምንባራ፣ ናይ ኢትዮጵያ ወተሃደራዊ ዓቕሚ ንኸይዓቢ ምኽልካላ፣ ካብ ናይ ወጻኢ ዓለም ምንጻላ፣ ወዘተ ኮታ ንኹሉ እቲ በደል እንግሊዝ ዝበልዎ ነጥብታት ሰሪዖም ንጀነራል ማክስወል ሃብዎ። ታልቦት ስሚዝ እውን ብወገኑ ኣብቲ ብ18 ለካቲት 1943 ናብ ናይ ኣሜሪካ ናይ ወጻኢ ሚኒስትሪ ዝጸሓፎ ደብዳቤ፣ ኢትዮጵያ ከም ጸግዕተኛ ብሪጣንያ ክትተሓዝ ቅኑዕ ከም ዘይነበረ ሓበረ። ኣብቲ ኣንጻር ሓይልታት ኣክሲስ ዝግበር ዝነበረ ኲናት ከኣ፣ ከም ኣብነት ናይ ሰናይ ግብሪ ሓይልታት ቃል ኪዳን ንኽትከውን እውን ተሟጎተ። ብዙሓት ሃገራት ኣውሮጳ ገና ኣብ ትሕቲ ጀርመን ስለ ዝነበራ፣ ኢትዮጵያ ብጽቡቕ እንተተታሒዛ፣ ህዝቢ ናይተን ናጻ ዘይወጻ ሃገራት ኣንጻር ጀርመን ንኽለዓሉ ከተባብዕ ስለ ዝኽእል፣ ካብ ጽግዕተኛ ናይ ብሪጣንያ ናብ ነብሳ ዝኸኣለት ነጻ ሃገር እትልወጠሉ መገዲ ሃሰው ክበሃል ኣመመ። ናይ ንቓሕ ክራይ ውዕል እውን ናይ ረድኤት ልግስን ክግበረላ ከኣ ማሕጸነ። ጽባሕ ናይታ ምስ ማክስዌል ዝተራኸቡላ መዓልቲ፣ ሃይለ ስላሴ ናብ ፕሬዚደንት ሩዝቨልት ደብዳቤ ብምልኣኽ፣ ናይ ልቓሕ ክራይ ሓገዝ ንኽግበረሎም ሓተቱ። ናይ ኣሜሪካ ኤምባሲ ኣብ ኣዲስ ኣበባ ንኽኽፈት ዝነበሮም ሃረርታ እውን ገለጹ። ብ22 ሰነ 1943 ሩዝቨልት ናብ ሃይለ ስላሴ ኣብ ዝጸሓፎ ደብዳቤ፣ ህዝቢ ኢትዮጵያ ኣንጻር ንሕስያ ዘይብሉ ጸላኢ ንዝገበሮ ተቓውሞ ኣመስጊኑ፣ ጻማ ስርሑ ክረክብ ከም ዘለዎ ድሕሪ ምርግጋጽ፣ ብመገዲ ናይ ልቓሕ ክራይ ረድኤት፣ ንመከላኸሊ ኢትዮጵያ ዘድሊ ንዋት፣ ኣገልግሎትን ሓበሬታን ክህቦም ፍቓደኛ ምንባሩ ገለጸሎም። ብኻልእ መገዲ እውን፣ ካብ ልቓሕ ክራይ ውዕል ወጻኢ ማለት እዩ፣ ንዳግመ ህንጻ ኢትዮጵያ ኩሉ ክወሃብ ዝከኣል ሓገዝ ክውፈየሎም ምዃኑ ኣበሰሮም። ከምዚ ዝመሰለ ልግሲ ካብ መንግስቲ ኣሜሪካ ንኢትዮጵያ ማና ካብ ሰማይ ነበረ። ኣሜሪካ ግን ብሓቂ ንኢትዮጵያ ከም ኣብነት ናይ ዝተሓረረት ሃገረ ዓለም ንኽትሪኣ ጥራይ ኣይተበገሰትን። ስፔንሰር ከም ዝገለጾ፣ ነቲ ኢጣልያ ኣብ ኢትዮጵያ ዝገደፈቶ ናይ ሕርሻ ሞተረታትን ካልእ ናውቲ ዕዮን ናብ ካልእ ቦታ ንምግዓዝ፣ ሕርሻ ኢትዮጵያ ማዕቢላ ቀረብ መግቢ ናይቲ ኣብ ማእከላይ ምብራቕን ኣውሮጳን ዝነበረ ናይ ኲናት ቦታታት ንምምላእ፣ ከም መሰጋገሪት ናይተን ንማእከላይ ምብራቕ ዝበራ ዝነበራ ነፈርታ እውን ንኽትጥቀመላ ድሌት ነይርዋ እዩ። እዚ ጥራይ ዘይኮነ ግን፣ ሓይሊ ጀርመን ናይ ምድኻም ኣንፈት ይሕዘሉ ኣብ ዝነበረ ግዜ፣ ኣሜሪካ ከም ዓብላሊት ምዕራባዊት ሃገር ተቐልቂላን ቦታኣ ተደልድልን ነይራ እያ። ተካኢት ናይቲ ንዘመናት ዝጸንሐ ሓይሊ ብሪጣንያ ብምዃን ከኣ፣ ከም ሓዳስ ገዛኢት ዘይኮነትስ፣ ከም ሓላይትን ለጋስን መድሕን ናይ ውጽዓት ክትረአ ድሌት ነይርዋ። ስለዚ፣ ሜላኣ ሕቡእ ነበረ። ስትራቴጂያዊ ኣገዳስነት ዞባ ቀይሕ ባሕርን ማእከላይ ምብራቕን ከም ወሳኒ ናይ ንግዲ መተሓላለፊ ጥራይ ዘይኮነ፣ ከም ምንጪ ናይ ነዳድን ካልእ ጥረ ነገራትን ክኽወላ ስለ ዘይተኻእለ፣ ፎግፊጋ ኣትያ ንጽልዋን ሓይልን ብሪጣንያ ምድፋእ ስርሐይ ኢላ ተተሓሓዘቶ። ብ9 ነሓሰ 1943 ሚኒስተር ንግድን ኢንዱስትሪን ዝነበረ ይልማ ደሬሳ ናይ ኢትዮጵያን ኮርደ ሆል ናይ ኣሜሪካን ነቲ ናይ ልቓሕ ክራይ ውዕል ብወግዒ ፈረሙሉ። ብመሰረት እቲ ውዕል፣ ኢትዮጵያ ንምክልኻል መንግስቲ ኣሜሪካ ከም ኣገዳሲት ሃገር ተወሲዳ፣ ንኹሉ እቲ ውዕል ዝህባ ረድኤት ይኹን ልቓሕ ናይ ምቕባል ዕድል ረኸበት። ብወገን ኢትዮጵያ፣ ንምክልኻል መንግስቲ ኣሜሪካ ዘድሊ ዘበለ ንዋት፣ ኣገልግሎት፣ መሳለጥያታትን ሓበሬታን ክትህብ ተሰማምዐት። ኣብዚ፣ እቲ ዘገድስ እቲ መሳለጥያታት ዝብል ቃል እዩ። ኣሜሪካ ናይ ምክልኻል ንዋት፣ ኣገልግሎታትን ሓበሬታን ጥራይ ክትህብ፣ ኢትዮጵያ ኣብ ልዕሊኡ መሳለጥያታት እውን ከተወፊ ተሰማምዐት። እዚ ድማ ኣሜሪካ የድልየኒ እዩ ንእትብሎ ዝኾነ ወተሃደራዊ ሰረት ዘውህባ ስለ ዝነበረ፣ ኢትዮጵያ ኣብ ትሕቲ ወተሃደራዊ ጽልዋን ዓንኬልን ኣሜሪካ ኣተወት። ነዊሕ ከይጸንሐ፣ ውጽኢት ናይዚ ስምምዕ እዚ ክረአ ጀመረ። ብ20 ሰነ መስከረም 1943፣ ናይ ኣሜሪካ ኣምባሳደር ኣብ ኢትዮጵያ ጆን ካልድዌል፣ ኢትዮጵያ ብናይ ወያኔ ሓይልታት ትግራይ ስለ ዝተሸገረትን ንሳቶም እውን ጽኑዕ ዕርድታት ሒዞም ምልቃቕ ስለ ዝኣበዩን፣ ነፈርቲ ውግእ ንኽወሃባን ወተሃደራታ ብግቡእ ንኽዓጥቁን ኣትሪሩ ሓተተ። ነፈርቲ ውግእ ጥራይ ዘይኮነ፣ ናይ መጓዓዝያ እውን ክወሃብ እሞ ነቲ ብእንግሊዝ ተባሒቱ ዝነበረ መስመራት ክጥቀሙሉ ኣሜሪካውያን ሓተቱን ገበርዎን እውን። ቀስ ብቐስ ኣብ ወታደራዊ ኣገልግሎት ሰራዊት ኢትዮጵያ ዝኣቱ ክዳውንቲ፣ ብረት፣ ማለት ከቢድን ፎኪስን፣ መካይንን ካልእ ናይ መጓዓዝያ ኣቑሑትን ካብ ኣሜሪካ ኣተወ። ብግንቦት 1944 መንግስቲ ብሪጣንያ ንኢትዮጵያ ኣብ ትሕቲ ሞግዚትነት ናይ ምእታው ሓሳባት እናሰላሰለት እንከላ፣ ሓደ ናይ ቁጠባዊ ረድኤት ጉጅለ ካብ ኣሜሪካ ናብ ኣዲስ ኣበባ ኣተወ። ዕላምኡ ብዛዕባ ቁጠባዊ፣ ሕርሻውን ማዕድናውን ሃብቲ ኢትዮጵያ ምጽናዕ ኮይኑ፣ ብሓደ ክብ ዝበለ ናይ ክኢላታት ጉጅለ ዝቖመ ነበረ። እዚ እናዓበየ ዝኸይድ ዝነበረ ምትእትታው ኣሜሪካ ናብ ኢትዮጵያ ንሃይለ ስላሴ ስለ ዘተባብዖም፣ ጸግዕን ጽልዋን ኣሜሪካ ሒዞም፣ ነቲ ብጥሪ 1942 ምስ ብሪጣንያ ዝፈረምዎ ውዕል ከም ዝስርዝዎን ብኡ ከም ዘይቅየዱን ኣፍለጡ። ኣብ ልዕሊ እቲ ካልእ ኣቐዲሙ ዝተጠቕሰ ነገራት፣ መንግስቲ ኢትዮጵያ ነቲ ካብ ኣዲስ ኣበባ ናብ ጅቡቲ ዝዝርጋሕ መገዲ ባቡርን ምሉእ ኦጋዴንን ንኽምለሰላ ጠለበት። ኣብ መጀመርታ ብሪጣንያ ኣስቀጠት። ናይ ሃይለ ስላሴ ኣሜሪካዊ ኣማኻሪ ጆን ስፔንሰርን በዓል ኣኽሊሉ ሃብተወልድን ናይ ወጻኢ ጉዳይ ምክትል ሚኒስተር ዝነበረን ግን ደጋጊሞም ሕቶታቶም ኣቕረቡ። ብመስከረም 1944 ሓደ ብሎርድ ደልዋር ዝተባህለ እንግሊዛዊ በዓል ስልጣን ዝምራሕ ጉጅለ ካብ ሎንዶን ናብ ኣዲስ ኣበባ ከደ እሞ፣ ብሪጣንያ ንገለ ካብቲ ኣብ ልዕሊ ኢትዮጵያ ኣጽኒዓቶ ዝነበረት ቀይዲ ክተልዕል ድልውቲ ምንባራ ኣፍለጠ። በዚ መሰረት ድማ ናይ እንግሊዝ ኣምባሳደር ስልጣን ኣብ ኢትዮጵያ ከምቲ ናይ ካልኦት ኮነ። ኢትዮጵያ ግድን ብሪጣንያውያን ፈራዶ ጥራይ ትቀበል ዝብል ዓንቀጽ ተረፈ። ካልእ እውን ከምኡ ከም ዝተርፍ ተገብረ። ኣብ ሕቶ ኦጋዴን ግን ብሪጣንያ ነቐጸት። ምስ ኢጣልያዊት ሶማልያ ኣብ ትሕቲ ምምሕዳራ ንኽትጸንሕ ከኣ ጠለበት። እዚ ነጥቢ እዚ ንነዊሕ ግዜ ኣካትዐ። ብመሰረት እቲ ቀዳማይ ስምምዕ፣ ብሪጣንያ ንዘድልያ ክፋል መሬት ኢትዮጵያ ክትሕዝ ትኽእል ስለ ዝነበረት፣ ሰበብ ፈጢራ ንመላእ ኢትዮጵያ ክትጎብጥ ዝተደናደነት መሰለት። በብግዜኡ ኣኼባታት ተገብረ። ናይ ደብዳበን እማመታትን ልውውጥ እውን ተኻየደ። እዚ ናብ ሕቡራት መንግስታት ኣሜሪካን ሕብረት ሶቭየትን ከም ሰብ ቃል ኪዳን ይለኣኽ ስለ ዝነበረ፣ ብተገዳስነት ዝከታተልኦ ጉዳይ እዩ ነይሩ። በቲ ሓድሽ ምሕዝነታ ምስ ኣሜሪካ ተተባቢዓ፣ ኢትዮጵያ ንብሪጣንያ ወጠረታ። ስለምንታይ ንኦጋዴን ዘይትገድፈላ? ስፔንሰር ከም ዝገልጾ እንተኾይኑ፣ ብሪጣንያ ንጹር መልሲ ትህብ ዝነበረት ኣይትመስልን። ኣብ ሓደ መድረኽ ናይቲ ዝርርብ፣ ኦጋዴን ነቲ ሕቡራት መንግስታት ኣሜሪካ ኣንጻር ጃፓን ተካይዶ ዝነበረት ኲናት ዘድሊ እንተኾይኑ፣ ክሳብ ፍጻሜ ናይቲ ውግእ ኣብ ትሕቲ ብሪጣንያ ክጸንሕ፣ ድሕሪኡ ግን ንኽምለሰላ ከም እትሰማማዕ ኢትዮጵያ ገለጸት። ልኡኻት ብሪጣንያ በዚ ተሓጎሱን ጥራይ ዘይኮነ፣ ድሌቶም ዘይኮነስ ድሌት ኣሜሪካ ዘቐድም ብምንባሩ ስጉምቲ ከም ዝወስዱ ኣፍለጡ። ኣብ መወዳእትኡ ግን ኣብ ሕዳር 1944 ሃይለ ስላሴን ልኡኽ ብሪጣንያን ብዛዕባ ኦጋዴን ተሰማምዑ። ኣብቲ ስምምዕ ኦጋዴን መሬት ኢትዮጵያ ምዃኑ፣ ብገደብ ግዜ ምዃኑ እዩ፣ ኦጋዴን ኣብ ትሕቲ ብሪጣንያ ንኽትጸንሕ ተፈራረሙ። ከምዚ ኢላ ኢትዮጵያ ንኦጋዴን ብሓገዝ ኣሜሪካ ረኸበታ፣ ወይ ኣብ ዝመጽእ ግዜ ከም እትረኽባ ኣረጋገጸት። ኣብቲ ስምምዕ ብሪጣንያ ንኢትዮጵያ ከም ዝተታሕዘታ ናይ ጸላኢ መሬት ዘይኮነስ ከም በዓልቲ ኪዳና ስለ ዝፈለጠታ፣ ኢትዮጵያ ነዚ ሓድሽ ምሕዝነት ምርኩስ ጌራ ንኤርትራ እውን ካብ ብሪጣንያ ክትረኽበሉ እትኽእል መገዲ ንምጥጣሕ ክትባላሓት ጀመረት።